ሰመረ። ሰላም ሰላም፣ ኣብ ኩሉ ኩርናዓት ዓለምና ትርከቡ ኣፍቀርቲ ስነ ጥበብ ከመይ ኣለኹም? እዚ ኢባ ሾው እዩ። በቲ ጋባ ጌርኩም እስከ ህረሞ ክርድኦ ምእንታን ተባሂሉ ኣምጺኦም በቲ ጋባ ጌሮም ሃርሞ እስሕቕ ከኣ እሱ። እወ ተኽለ ሓወይ ዓካት ሒዙ መጽእ ኣሎ እሞኒ ብዓካት ጌሩ እንዳሃረምዎ ይረኣየኒ ኣሎ ኣብቲ ሓሳብ። 70 ዓመት ኣብ መደበር ዘገልገለ ሰብኣይ ራእይዎ። መደበር ማለት እሱ እዩ። 70። ኣውደ ዓመት ያ ጀማ። ርሑስ ኣውደ ዓመት። እቶም ረቢሽኩሙና ትብሉ በቲ ገልጠምጠም ይቕሬታ ንሓትት። እቶም ተዘክሮታት ኣልዒልኩሙልና ትብሉ ኸዓ እዚ እዩ መደበር። ኢባ። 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 ፍቕሪ፣ ሰላም፣ ጥዕና። ክቡራት ተዓዘብትና፣ ሎም መዓልቲ ካብ መደበር እንሀ ምእመናን ካብ ጸሎቶም ወጺኦም ድሮ ኣውደ ዓመት ይኸውን ኣሎ። ርሑስ ኣውደ ዓመት። ኢባ ሾው ሎም መዓልቲ ኩሉ ግዜ ምሸት ምሸት ይመጸኩም ነይሩ እሞ ሎም መዓልቲ ብቐትሪ ኣስመራን ከባቢኣን ኣጋይሽ እውን ሒዘልኩም መጽየ ኣለኹ። ቀስ ኢልኩም ክትርእይዎም ኢኹም። ግን እዞም ምእመናን እንዳወጹ ካብ ጸሎት ክትርእይዎም ብጣዕሚ ደስ ምበለኒ ነይሩ። ቸርች እያ ጸኒሓ። ካብ ንግሆ ክጽልዩን ከብሉን ውዒሎም ማለት እዩ። ሕጂ ኣሜን ኢልና ኣለና ምስኦም ኬድና። ኣውደ ዓመት ፍቕሪ፣ ኣውደ ዓመት ሰላም፣ ኣውደ ዓመት ጥዕና ክገብረልኩም እንዳተመነኹ፣ እዚ ኢባ ሾው እዩ። እዛ መደብ መፈለምትኣ ካብ መደበርን ከባቢ እንዳ ማርያምን ንፍልም ኣለና እሞ፣ ጽንሕ ኢለ ናብ ኣጋይሸይ ከብለኩም እየ። ክቡራት ተዓዘብትና፣ እዚ ኢባ ሾው እዩ። ሎም መዓልቲ መደብ ሒዘልኩም መጽየ ዘለኹ ካብ ከተማ መደበር። ሕጂ እሞ ኸኣ ድሮ ኣውደ ዓመት እዩ። እኒሀለ ምእመናን ካብ ቤተ ክርስቲያን ይወጹ ኣለዉ። ጸሎቶም ንዓኹም እውን ክጸልወልኩም በዓል ምሉእ ተስፋ እየ። ስለዚ ሓደ ኣርባዕተ ሓሙሽተ ዝኾኑ ኣጋይሽ ሒዘልኩም መጽየ ኣለኹ። ኣስመራ ኩላ ክንዘራ ኢና ሎሚ፣ ማለት በዛ መደበር ፈሊምና ዕዳጋ ሓራጅ ኣይንገድፍ፣ ዕዳጋ ላኻ ኣይንገድፍ፣ ማይ ኣባሻውል ኣይንገድፍ። እተን ሜይን ሜይን ትብልወን ኩሉ ግዜ ንርእየን ነበርና። ሎም መዓልቲ ንመዘከርታ ጀባእ ኢለኩም ኣለኹ። እዚ ኢባ ሾው እዩ። ኣሰራርሓ ዶ ክንመሃር ምሳኹም? ከመይ ውዒልኩም? ጸገም የለን። እዚ እንታይ ሕጂ ጎረንዳዮ? ክቡራት ተዓዘብትና ከመይ ከም ዝሰርሑ ክንርኢ ኢልና ንመደበር መጺና ኣለና እሞ፣ ጀማዕ፣ እዚ ገልጠምጠም ምሳና። ዓስከር እዮ፣ ወዲ በራ ዓረከ። ሕጂ ጎረንዳዮ ክሰርሕ እንዲ ጸኒሕና፣ ክፍትን እየ። ክኽእላ ድየ ኣይክእላን እየ፣ እንድዒ ዝኾነ ምፍታን ጽቡቕ እዩ። ወዲ በረ፣ እሳ ዶ ወላ ክቕጥቅጠልካ? ክትሰልካ ደሞ? ኖ፣ ኖ። ኖ፣ ኖ፣ ደሓን። ክትሰልካ? ደሓን፣ ደሓን። ደሓን። እዚኣ መስመር እዚኣ እንዲ ሃርማ ዘለና። ኦ። ኣበርክቶ ገብር ህሉ በዓል ሙሉእ ተስፋ እየ። መሻለ ሙሉእ መዓልቲ ከምዚኣ ክገብሩ እዮም ዝውዕሉ። ገልጠምጠም ጀማዕ ኢለኩም ኣለኹ። ክኢለያ ዶ መስለኒ? እዚኣ ሕጂ ከምቲ ዝመስለኒ፣ እንታይ እያ ክትከውን ከ? ከበሮ። ከበሮ? ኦኬ። እቲ ዝገርም ናይ ኣውደ ዓመት ከነብዕል ኢልና እንዲና መጺና። እቲ ኣጋጣሚ ኸኣ ከበሮ ናይ ቤተ ክርስቲያን ክትስራሕ ጸኒሓና። እቲ ኣጋጣሚታት ረኣይዎ። ሕጂ እዚኣ ደኣ ከመይ ኢላ ከበሮ ክትከውን? ኣለዋ ናይ ልዕሊኣ ዝኸውን ብላዕሊ ዝመጽእ። እሞ ከምዚ ብቆርበት ተሸፈነት ገለ እያ ምስ? ዝሰርሕዎ ኣለዉ። እዚ ደኣ እሞ እዚ ብዚንጎ ባዕልና ሰሪሕና ንህቦ። ሓድሽ ሲስተም ማለት ድዩ? ኖ፣ ኖ፣ ንሶም ኣይሰርሕዎን እዮም። ኦኬ። እሞ ድምፂ ገብር እዚ? ኦ። ተጣቢቦም ሓድሽ ምህዞ ማለት እዩ። ካብቲ ብቆርበት ተጠቕለለ በዛ ዚንጎ ዲና ክንብሎ? ዚንጎ። ብዚንጎ ገይሮም ከበሮ ናይ ቤተ ክርስቲያን ይሰርሑ ኣለዉ ማለት እዩ። እቲ ኣጋጣሚ ግን ብጣዕሚ ገሪማሃኒ ኣላ። ናይ ኣውደ ዓመት እንዳሰራሕና ከበሮ ናይ ቤተ ክርስቲያን ምግጣምና። ርሑስ ኣውደ ዓመት። የቐንየለይ። እዛ ስራሕሲ ክኽእላ ደይክእላ ተፈትነኒ ዳ? በቃ። እዎ። እዚኣ ኣብኣ ተቢለሉ ከበላሽዋ እያ ስለ ዝኾንኩ፣ እታ ማሽን ፈቲነ መበሊት ትኾነኒ። መጎጎ፣ እዚ ቀደም ትፈልጥዎ፣ እዚ ጭቃ ጌርካ፣ ገለ ጌርካ፣ ገለ መለ ኩሉ ተሪፉ እዩ። ዓለምና ሰልጢና፣ ረኣይዎ። እዚኣ ሓሙኽሽቲ ብላ፣ ትኪ ብላ፣ ገለ ብላ። እዛ ታሕቲ ኣዘኖምታኣ ከምዚ ፋርኔሎ ዝዓይነቱ ድያ? ሓሙኽሽቲ መስሓቢት እያ። ምህዞ ማለት ኣብዚ መደበር ኣሎ። ራእዮ እዚኢታት ሕጂ ኩሉ ፊስቶ ዝነበረ፣ ገለ ዝነበረ እዩ። ተቖራሪጹ፣ ተሃንዲሱ ኣብ ከምዚ በቒዑ መጎጎ እዩ እዚ ሕጂ ኮይኑ ዘሎ ማለት እዩ። እታ ጸላም ኣብ ልዕሊኣ ግብር ኣቢልካ ትውዳእ። ብራቮታት። እዚ ኢባሾ እዩ። ኢባሾ ሎሚ መጺእኩም ዘሎ ብምኽንያት በዓል ፋሲካ ኮይኑ፣ ነዚ በዓል እዚ የማዕርጉ እዩ ኢሉ ሒዝዎም መጺኡ ዘሎ ኸኣ ኣለዉ። ብሕጂ ሓደ ብሓደ ክትርእይዎም ኢኹም። ከምኡ እውን ካልኣይተይ ማርሜሉ ምሳይ ኣላ። ኣብ ሲኔማ ሰመረ ዝዝርጋሕ ኮይኑ፣ ሼር፣ ላይክ፣ ሳብስክራይብ ከኣ ኣይትረስዑና። ሰላም ሰላም፣ ኣብ ኩሉ ኩርናዓት ዓለምና ትርከቡ ኣፍቀርቲ ስነ ጥበብ ከመይ ኣለኹም? ኣብ ዘለኹሞ ሰላም፣ ጥዕና፣ ፍቕሪ፣ ራህዋ ክህልወኩም እንዳተመነኹ፣ ሕጂ ድማ ምስ ኢባ ኢና ዘለና፣ ኣብ ናይ ሲኔማ ሰመረ ዝፍኖ ዘሎ መደብ ማለት እዩ። ንዓኹም ዝሕጉስ እዩ ዝበልናዮ ኣዚና ነፍቅሮምን ነኽብሮምን ኣጋይሽ ሒዝናልኩም መጺና ኣለና። በብሓደ ክንእትዎም ኢና። ናብቲ መደብ ከብለኩም እየ። መደብና ንምዕባይ ድማ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣተባብዑና ኢኹም። ብዙሕ መደብ ኣለና። ሰላም መፅያ ኔለት። እዊ ሰላም ይሽኮር። ኣሰይ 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 ኣሰይ። ብርሃን ገጻ። ሓንዶ ቀቲልክና ፀሓይ ውዒልኩም። ሰላም ኢለ ትሪኢ ኣለኹ ዶ ፀሓይ? ደንጊናኩም ዶ? ብጣዕሚ። ንሕና ከዓ ፍጭም ኢልና በቃ ኣብዚኣ። ሰማይ ኮሩ። መርሃውን መርሃውን እውን በቲ ርኢ ኣለኹ። የስ። ኣታ ግዜ ኣብ ማዕረግቲ መደብ መፂኦም ኣለዉ። ዳብል መርሃዊ። ሓንዶ። በዓል ሰላም ፈሊጥካና ነዛ ፀሓይ ቆቢዕ ጌርካ ምሽ? መርሓባ። ቆቢዕ ምግባር ደሓን ዶ? ርሑስ ኣውደ ዓመት። ባኖ። መርሃዊ። ደሓን ኣይደንጎኹም። ቁሩብ ንእሽተይ፣ ንእሽተይ። ሓደ ኮፍ በሉ። ተሪፉና ኣሎ። ኣለና ድዩ? ጆሲ ነለ። ብጣዕሚ መራ። ከም ገለ ኣሎ። ኣማን። ጆሴ፣ ደሓን ዶ? ፀሓይ ሞይትና ኣብዚኣ። ፀሓይ። ከመይ ከ? ንበር፣ ንበረልና። ኮፍ በል። ንበር። ሕራይ እሞ ኣጋይሽና መሊኦም ኣለዉ። ከምዚ ንሪኦም ዘለና ፕሮግራምና ክጅምር እዩ። እስኪ ብመን ንጀምር ከ? የተከበሩ ኩሉ ግዜ መኽፈቲ ብኡ እንዲና ንገብር። የተከበሩ ነዚ ኣውደ ዓመት ዝምልከት ይኹን፣ እወ። ጸገም የለን። ራይ። መርሃዊ ወልደገርጊሽ የተከበሩ። ኦኬ፣ ራይ። ኣብ ዕላል ኢና ክንኣቱ። ልዕሊ ኩሉ እንታይ እዩ፣ እንኳዕ ኣብዚ ኣብጽሓና ማለት እዩ ንምባል እዩ። ኣብ ዕላል ኢና ሕጂ ክንኣቱ። ከምዚ ኮንትሮማንዳ እንድዩ። ኮንትሮማንዳ ምእታው እንድዩ። ሕጂ እንታይ የእትዩ ኮንትሮማንዳ? ጋባ። ጋባ የእትዩ እንዳኸደ ከሎ እቶም ናይ ኮንትሮማንዳ ድፍትሹ ፈተሹ ተባሂሎም ተፈትሾም ማለት እዩ። ርኢ ተበልካ ጋባ። እንታይ ጋባ ደኣ እዚ ኮንትሮማንዳ ደኣ ኣትይዎ? በቲ ጋባ ጌርኩም እስከ ህረምዎ ክርድኦ ምእንታን ተባሂሉ። ምእንታን ክርድኦስ በቲ ጋባ ጌርኩም ህረምዎ ተባሂሉ። ኣምፅኦም በቲ ጋባ ገይሮም ሃርሞ እስሕቕ ከኣሱ። እዚ ኩሉ ኮንትሮማንዳ የእትዩስ እስሕቕ ከኣሱ። እንታይ ኮይኑ እዩ ዝስሕቕ ዘሎ እስከ ዛርብዎ እስከ። ስማዕ እንዶ፣ ብኮንትሮማንዳ ኢኻ ኣቲኻ፣ ጋባ ሒዝካ ኣቲኻ፣ ብጋባ ተሃሪምካስ እንታይ ኮንካ ደኣ ትስሕቕ ኣለኻ ኢሉስ። እወ ተኽለ ሓወይ ዓካት ሒዙ መጽእ ኣሎ እሞኒ፣ ብዓካት ገይሩ እንዳሃረምዎ ረኣየኒ ኣሎ ብቲ ሓሳብ ኢሉ። ብዓካት ገይሩ እንዳተደረበ ረኣየኒ ስለ ዘሎ ኢልዎ። በቲ ናይ ዓካት ናይ ኮንትሮማንዳ ጉዳይ እዩ እቲ። ናይዚኣ ቅጽል ኣቢልና ኸኣ ኣብዚ ኸኣ ኣለና ደይውዳእ ሕካያ ዘሎ። የሲ፣ ጆሲ፣ ጆሲ፣ ጆሲ። ርሑስ ኣውደ ዓመት እሞ ቀጽሉ። እወ። እንኳዕ ነዚ ብቅዓና፣ ርሑስ በዓለ ፋሲካ ይግበረልና እናበልና ኣብ መደብና ክንኣቱ ደሓን። ከምዚ ግዜ እዚ እዩ፣ ኣብ ፋሲካ እዩ። ክሳለሙ ኢሎም ኣብዚ እንዳ ማርያም ወድን ጓልን እዮም። እታ ጓል እንዳወፀት ከላ እቲ ወዲ ክለኽፋ ይደሊ። ምሸት እዩ፣ ለይቲ ወጋሕታ እዩ። ከምዚ ንሕና ናይ ክርስቶስ ትንሳኤ ሙታን ንገብሮ እዩ። ስምዕኒ እንዶ ዝሓፍተይ ይብላ እሞ ንዒቓቶ ኸዓ ትሓልፍ እሳ። ንመን ደኣ ክትንዕቆ ኢሉ ከይዱ የርክባ። ኣርኪቡ እንታይ ይብላ? ስምዕኒ ይብላ። ኣደይ ስለ ዝመሰልክኒ እኮ እየ ኣነ ሰላም ኢለኪ ይብላ። ጓለይ እያ ተሓሪቓ ኩርዕ ኢላ፣ ስምዓኒ ኢላቶ፣ ከምኡ ክኸውን ኣይኽእልን እዩ። ኣነ እኮ በዓልቲ ሓዳር እየ ኢላቶ ንብለኩም። በርከ ኣዴኻስ በዓልቲ ሓዳር ኣይኮነትን ኢላ እያ ትጸርፈላ። ኣዴኻ በዓልቲ ሓዳር ኣይኮነትን፣ ስዲ ኢኻ ንምባል እዩ እቲ መግለጺ ማለት እዩ። ኣሽሙር እዩ እቲ ኣሽሙር እዩ እቲ ዘረባ። ተሓዳሪ ተጋጊኻ ደምዓና፣ ደምዓና ትጥዕም እታ ኣሽሙር። እንታይ እሞ ክንድማ። ሓደ እዩ፣ ወዲ ገዛውትና እዩ። ኣርባዕተ ባራኪና ይሰቲ። ብወደሊ ኣርባዕተ ባራኪና ሰቲ። ተጓይዮም ሕክምና ይወስድዎ፣ ወላ ሓንቲ ይኮነን። ኣነ ይብል እቲ ዶክተር፣ እዚ ወላ ሓንቲ ኣይርእየን እየ ዘለኹ። እንታይ እዩ? ወላ ሓንቲ ባራኪና፣ ኣርባዕተ ባራኪና ሰቲና ንብለኩም ዘለና። በሉ ራጂ ክገብረሉ እየ ኢሉ፣ ራጂ ምስ ገበረሉ፣ መጺኡ፣ "ኢ፣ ከመይ ኮይኑ?" ብሎ፣ ስምዑኒ ብሎም ነቶም ደቂ ገዛውቱ፣ "ኢ፣ ክልተ ባራኪና ወስኽዎ።" ዋዕ፣ ከመይ ጌርና ክልተ ባራኪና ክንውስኾ? ድረሳሓ ኮቦርታ ኣለዎ ኣብ ከብዱ፣ ንዕኡ ምእንቲ ከጽርዮ። ተጸረየ። ተጸረየ እምበር፣ እዚ ካሊእ ነገር ንዕኡ ኣይኮነን። ንመጽረዪ። መዋዕቲ ከዕልል እስከ። ማለት ቅንያት ኣውደ ዓመት እንዲ በዚ ኣጋጣሚ እዚ ኸዓ ንመላእ ዓለም ዝርከብ ህዝቢ ኤርትራ፣ ብፍላይ ድማ ንምእመናን ክርስትና፣ ከምቲ ናይቶም ኣሕዋትና ትማሊ ቀዳመ ሰንበት ዘሕለፍናዮ ዒድ፣ እንኳዕ ከዓኒ ኣብዚ ትንሳኤ ኣራኸበና። ንመላእ ዓለም ዝርከቡ ኣሕዋትና ድማ መዛኑና፣ መታዓቢትና፣ መጣበቅትና፣ እንኳዕ ኣብዚ በዓል ዳግማይ ትንሳኤ ኣራኸበና እንዳበልኩ፣ ሓደ እዩ ሲ ኣውደ ዓመት ኮይኑ ሲ እንታይ ይገብር? ጸሎሎ እዩ ዝመስል። ክጽልም መዓት እዩ ትወዲ። ጻዕዳ ባድላ ኸዓ ገይሩ፣ ጻዕዳ ባድላ ገይሩ ኣብዛ ከተማ ኣብቲ ካቴድራል እዩ ቁሩብ ፋካ ነይሩ ኣሎ። ሸነን ይብል። ሓንቲ ዓባይ ሰበይቲ ፉል ዝሸጣ ርእየኖ። ኣታ ወደይ፣ እንታይ ደኣ ወደይ ካፑቺኖ መሲልካ ብሎ። ኦ፣ ደሓን እዩ፣ ከምኡ እዩ፣ ከምኡ። ዋዕ፣ ንሕና እስካ ወድና ዘይመሰልካና፣ ከምዚ ብሩንዲ ወይ ቡርኪና ፋሶ ኢኻ ትመስል። ወደ፣ ቁሩብ ስቕ ተበላኒ፣ ፉል በላ ሃባና። ኣዴታትና ኣዝማሪኖታት እዩ። ዋይ፣ ናይ ክንደይ ደሊኻ? ዲታ እዩ ዝመስል፣ ናይ ቅርሺ ፉል፣ ናይ ቅርሺ ፉል ይበሎ። እሞ ዝወደይ፣ ምስቲ ጽልምኻሲ ገጽካ ሒዝካ እስቲ ባድላ ይትሓስብ። ከየርስዖ። ልክዕ ከምዛ ኣነ ሓደ ግዜ ጽብቕቲ ጃኬት መጺኣኒ፣ ብጫ፣ ውጹእ ብጫ። ተኸዲነያ ወጺአስ ሓደ እንታይ ኢሉኒ፣ "ውይ፣ ኣብ ማንጉስ ዝኣተወ ሃመማ መሲልካ።" ሕጂ እሳ ዘኪራ ነዚኣ። ኣብ ማንጉስ። ዒድ ኮይኑ ሓደ ዓርከይ ዓዲምኒ ሲ፣ ሓቂ ዘረባ ከይደ። ከይደ ገለ ሙስጠፋ ዝበሃል ዓርከይ፣ "እንታይ ኢኻ ትበልዕ?" ኢሉኒ። ኣነ ኢለዮ፣ "ስፓጌቲ ክፈቱ መዓት እየ።" ደሓር እሱ ገሪ፣ እታ ሰበይቲ ግን ተዋዛኢት እያ። ንዕማ እዩ ሽማ። ስፓጌቲ ሒዛ መጺኣስ፣ "እታ መኹባዕቲ ንሓድሕድኩም እንዳ ትባልዑ ዲኹም?" ነንሕድኩም እንዳ ትባልዑ ዲኹም? ባዕልኻ ስፓጌቲ ትብሎ። እዚኣ እኔ። ሓደ ዓርክና ከዓ ዝበልዐ ዶ ይብሉ እኮ። ዝበልዐ ዶ ይብሉ እዚ ኣብ ሓደ ቦታ ከይዱ ገለ መጺስ እንታይ ይብለና? "ፏ! ኣታ ሎሚ መዓልቲ ዝበላዕናዮ እኮ ብእውነት፣ ፏ! ኣታ ዝኸብድናስ ቤትሮ ክኸውን ነይርዎ፣ መስትያት ገይሩ ዘርኢ። እንታይ ዲኻ በሊዕኻ?" ገለ ንብሎ። ኸላእ፣ ስቕ ኢልኩም ጥራይ በጃኻትኩም ፋታኹም ብልዑ፣ በዓል መኹባዕትኻ በሊዕና ኣይትብሉ፣ ኣይተርእዩ፣ ኣይትርህጹ። ብላዕ ጥራይ ብላዕ። እንታይ ኣይትርህጹ ንሰርሕ? ና፣ ና፣ እቲ ስለዚ ወስኩም ኣይረአኒ። ፋታ ብልዕና። ጸኒሑ ሲ፣ ዋ፣ ኣታ ትማሊ ዝበላዕናዮ፣ ኣታ ዝበላዕናዮ። እንታይ እዩ? ዋ፣ ሰከንድዮ፣ ደርሶ፣ በዚ ቁልዋ፣ በዚ ገለመለ፣ በዚ ዘየለ ኣይነበረን። ዓሳ እዩ ገለመ፣ እቶም ዓሳ ኸ ባዕሎም ማለት ብህይወቶም ከምዚ ይጥምቱኻ እዮም። ብልዓኒ፣ ብልዓኒ። ክብሉኻ እሞ እንታይ ኢልና፣ ቤትሮ ክህሉ ነይሩ ንኸርእየኩም ኢልና። ፋታ መዓልታዊ ክረኣዩ። ሓምሊ እንዲኻ ትበልዕ። ዓሳ ሰከንድ ደርሶ ስለ ዝነበረ ቤትሮ። ሓምሊ እንተ ትበልዕ ኸ መጋረጃ ምገበርካ ኣለኻ። መዓልታዊ ነይሩ ንኸይረአ። ወይ ዘረባ። በሊዕኻ ሞት፣ ዋላ ከይበላዕኻ ሞት፣ እቲ ሞት እኮ ኣይተርፍን እዩ። ኣብ ሓንቲ ውዕላል እንዲና ክንኣቱ፣ ሰበይቲ እየን፣ ቁሩብ ዕድመ ደፊኤን እንድየን፣ ናይ ሞት ነገር ከኣ ሞት ኣጋጢምወን እየን ሞይተን። ሕጂ ዓቢ ሰብኣይ እንድዮም ዝሓልፉ ነይሮም። ሕጂ ኣውያት ከኣ በዚሑ። እይ፣ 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 ገለ መለታትን ገለ። እቶም ሰብኣይ እንዳሓለፉ ከለዉ፣ ኣታ እንታይ እዮም ኮይኖም ደኣ እዚኦም እስከ? ስምዑ እስከ እዞም ደቀይ፣ እንታይ ደኣ ደሓን? ሓዘን እዩ እቦ፣ ሓዘን ኣጋጢሙ። ዋ፣ ሰብኣይ ድዩ ደኣ ዋላስ ሰበይቲ? ሰበይቲ እዩ፣ ሰበይቲ እየን ሞይተን ዘለዋ። ዋይ፣ ደሓነይ፣ ክንዲ ዝበሉ ይተእውዩ። ክንደይ ከ ገይረን ዕድመ? ዋ፣ እምያ፣ እንታይ ደኣ ደልየን? መሃያ? እምያ ንላዕሊ። ልክዕ ናይዚ ናይ ሞት ካብ ኣልዓልናሲ፣ ሓደ ሓላ እዩ። ሳንቲም የብሉን። ኣጋጣሚ ኮይኑ ሎተሪ ተሓኸኸስ ሚልዮን በጺሕዎ። ሚልዮን በጺሕዎ፣ ምሸት ገዝኡ ተዃሕኲሑ። መን ተበለስ፣ ኣነ ካብ ሰማይ መጽየ ዘለኹ ህይወትካ ክወስዳ ኢልዎ። እውይ፣ ደይ ሎሚ ሚልዮን ደይረኣኹ፣ ዕድል ሃበኒ በጃኻ ኢልዎ። በል፣ ክልተ ሰሙን ሂበካ ኣለኹ። ካልእ ይትረፍ በዘን ሰልዲ ሽዑ ቅድሚኤን፣ ቅድሚ ምምጽኡ እዚ ሰብ እንታይ ድሓስብ ነይሩ? ዳዲስኮ ክኸይድ እየ፣ ንክስቶ ክሕዛ እየ፣ ከምዚ ክገዝእ እየ፣ ከምዚ። በል ጽቡቕ ተግባር ክገብረለን ዘሰልዲ ምሟተይ ደይተረፈ ኢልዎስ፣ በል ክልተ ሰሙን ሂበካ ኣለኹ ኢልዎ ከይዱ፣ እንዳምኡ ርሂውሎም፣ ደሓን ንኹሉ ሰብ ኣርሂውሉ፣ ጥራሕ ብዘይ ገንዘብ ተሪፉ። ኣብታ ቆጸርኡ ብዓራቱ ጸኒሑ መጺእዎ እቲ። መልኣከ ሞት። እንታይ ጌርካ ኢልዎ። ንሓትነይ ከምዚ ከፊተላ፣ ነሞይ ከምዚ ከፊተላ፣ ገለ ሕጂ ወላ ሓንቲ ብለይን፣ ድላይካ ግበረኒ እንተበለስ፣ ነዚ ሰናይ ተግባርካ 20 ዓመት ወሲኽናካ። ምስ ደኸየ። እንታይ ክዓብሰሉ እሞ ምስ ደኸየ። ገለካ እዩ እምበር። እንከለዋ። እኮ፣ ከምዚ እውን ኣሎ። ኣውደ ዓመት ሲ ሓደ ቦታ ከድና። ኣነ ሓቂ ዘረባ ብዙሓት ኣዋልድ ሒዘ ከይድ ሲንግል እየ። ወይዛ ሲንግል፣ ወይዛ ሲንግል። በጃኽን፣ ኣታ ግደፍ። በጃኽን፣ ሲንግል እንድሕር ኣላ ኮይና፣ ከምዚ ሕፍረት ኣብ ህይወታ ተለዋ እንሄለ። ሲንግል ኣለና ኣብዚ ደማረረ። ኣላ፣ እታ ሲንግል ብሲንግሉ ኣዝማሪኖ ሲንግል ተዘይኮይና፣ ካብ ናይ ካልእ ሲንግል ኣይንቕበልን። ደላይትን ዓባይትን። እንታይ ጌርና? ሒዝናያ ምስ ከድና ሲ፣ ዝበለ እዩ ሻምፖታ። ዝበለ ኣውደ ዓመት ቢራ ቀሪብና ንሰቲ። ሓደ ዓርክና ኸዓ ካብ ኣሜሪካ መፂኡ ነይሩ፣ ዝኸፍተልና ንሰቲ። ኣብ ሽኮር ዝበሃላ በዓልቲ ባር ኣለዋ። ቁሩብ ድኽም ክንብል ከለና ናበን ኢና ንኸይድ? ገዛና እዩ እቲ ገዛ። ባዕልኹም ተጥፍዋ፣ ባዕልኹም ተምፅዋ። ጥርሙዝ ጥራይ ደርቡ ንመንደቕ እያ ትብለና። ኣይትስበርዎ። ሕጂ ንሰቲ ንሰቲ እታ ጓል ትብል። ንሕና ኸዓ ኣይንፈልጣን። ክሰቲ ኸዓ መዓት። ደሓር ናብ መሽኮር ንዓማ መኹባዕቲ ኢለን፣ ኣቤት። ዋ። ኣነስ ኣብዚ ባረይ ትመፁ ኩልኹም ስዲታት እንዲኹም፣ ከምዛ ጓል እዚኣ ዕግስቲ ይረኣኹ። እዚ ኩሉ ትንባኾ እንዳ ከለዋሲ፣ 2 ሰዓት ጌርኩም ጡፍ ከይበለ። ነቲ ከንፈራ እዩ። ውይ፣ ኣነ። ወራ። ኣሎ፣ ኣሎ፣ ውይ፣ ኣነ። ገለ ሰብ እኮ እቲ ከንፈሩ ንእሽተይ ቆልዓ ከጽልል ይኽእል ኣብ ትሕቲኡ ደው ኢሉ። ብራንዳ። ብራንዳ። ከምኡ ኣሎ እንዶ ዋላ ከምዚ ታኮ ዝመስል ኣሎ እኮ፣ ካብ ዝገብሩኻ ዋላ ትንባኾ። እሳ ዳ። እንዳተፈላለየ እዩ። እዚ ምስ በለ ምስ ገለ ኣፎም እንታይ እዮም፣ እንታይ እዮም ኢኻ ትብሎም? እሳ ወልፊ እንዳዳ። እንታይ እዩ ጅላዕ ድዩ ኮይኑ? ገሊኡ ንእሽተይ ዓገብ፣ ኣነ ናይ ትንባኾ ነገር የለን። ገሊኡ ንእሽተይ ገይሩ ይዓግብ። ሰብ ኣሎ፣ ዕግብ ዝብል መስለኒ። ገሊኡ ግን የጅብ ይመስለኒ። ግን ሓንቲ ኸኣ ኣላ፣ ከምዚ ደሓን ብዘይገድስ ኣብ ቦታና ሲ ደበለስና ነይራ። ናብዚ ዝወፀ ማለት ድዩ? እንዳኸድና ኮልና ጸልማት እዩ። እንዳኸድና በዚ ከመይ ዝብሲ ኣብ ጥቓ ምስ በጽሖስ ሃዲሙ ኸይዱ። ዋ። ስለዚ ኢልና፣ ፍሸኽታ ከም ሰብ ጥራይ ዘይኮነ፣ ዝብኢ እውን የድም። ዋላ ዝብኢ ፈልፊሉ። ወዲ ለምለም፣ ወዲ ለምለም ኣላ፣ ዝፈልጣ ደሓን መርሃዊ ዓርከይ ይፈልጣ እዩ፣ እታ ክሳይ ኣላ፣ ሓንቲ ሰብ ኣላ። ሒዘዮ ከይደ ከራኽቦ ኢለ ማለት ስኸ ከዕልል ኢልና ናብ ሓንቲ መሓዛና እያ ከይድና። እታ ሕጂ ትሰና ናይታ መሓዛና ናብዚ ዝወፀ እያ፣ እያ ሰረቶም ቤት። እታ ናይ ቀደም ሰባት እያ። ደሓር ኣነ ሕማቕ ከይዛረብ ንወዲ ለምለም ኩሉ ግዜ ይሕልዎ። በቃ ዘይዛረብ የለን፣ ድሕሪ ኢልና ይዛረብ። ይዛረብ ደየስ የብለን። ኣነ ብኸምኡ ክዛረብ ኣይመሰለንን። እስከ ተዛረባ ኢለ፣ ሓፍተይ ኢልዋ። ብውሽጢ ኮይኖም ድዮም ሃሪሞም ኸ? ብጎረሮ ዓመት። ብውሽጢ ኮይኖም ድዮም ሃሪሞም? እንታይ እዩ ትብሎ? እቲ ስናንከስ ብውሽጢ እዮም ሃሪሞም። ይመፀልካ እንተ ሓቂ። መዓልቲ ኸዓ እዚ ኣጋጣሚ እዚ ቁሩብ፣ ማለት እዚ ስራሕ ለይቲ ብዙሕ ኢና። ሓቂ ዘረባ፣ ኣዝማሪኖ ሓቂ ዘረባ ይፅቡቅ። ኣብዚ ሕስ ሕክምና ከይደ እየ፣ እቶም ኣሃዶይ ተሰኪሞም ንኸይዶም። እቲ ሓኪም ሕጂ ባህላዊ ሓኪም ምዃኑ ይፈለጥኩን። ኣቐዲሙ ዳይድ፣ በስመ ኣብ ወወልድ መንፈስ ቅዱስ፣ ክዳነይ ምስ ኣውፀእኩ። ድሒርኩም ዲኹም ኣውፂኹሞ ዋላ ብኣካል ነይሩ? ሬሳ እዩ። ኣሽሙር። ብኣካል ነይሩ ኢሎሞ። ናይ ብኣካል እምበር። ሕጂ እንታይ ኢሉኒ? ከይና ኣምፅኡ፣ እዚኣ ከብልዓካ እየ፣ ተሞትካ ግን ምሳይ ክትበኣስ። ምስ ሞትካ ናበይ ክትበኣስ ኢኻ? ናይ ከዲና እንዲምፂ ናይ ሞት ከኣ፣ ሕጂ ከኣ ናይ ድሓሞም እንዲና ከነምፅእ ከምዚ፣ ኣብ ኣሃዱ ከለና እንዲ ውፅኣት ጉማማ ውፅኣት ነይራ፣ ውፅኣት ሓሚማ ኩላ፣ እንዳ ክፍለ ሰራዊት ኢና ከድና። ዳሕራይ ምሳና ከኣ ነይሮም ኣሕዋት ገለ ጀምዓ። እሶም ከኣ ውፅኣት ሓሚሞም፣ ዘይተዕርፍ ውፅኣት እያ፣ ሸሮኽ ትበሃል። መፂኦም። ሕጂ 50 ከሎ እንዲ እቲ ዝነበረ፣ 50 ከሎ ደሞዝ እንዲ። ሕጂ ኩላ 50 መፂዋ ገለ፣ ናብ ገለ ተመላልስ፣ ምስ ገለ ትኽስታይ ሽጋራ ኣሎ፣ ካልእ ኣሎ፣ ብዙሕ ነገር ኣሎ። ዳሕራይ፣ እዋ፣ እንታይ ደኣ እሞ በዛ ኣንጎሎ እሞ ክስታይ ንግበር። እዞም በቲ ኣንጎሎ ናይ ሕክምና ወፂኦም ካብቲ እንዳ ክፍለ ሰራዊት ፃወቱ ካርታ። ሕጂ እቲ ሓላፊ መፂ ናይ ሕክምና ናይ ኣጋጣሚ ኸዓ ክኣቱ ከሎ፣ "ኣታ እንታይ ደኣ ትገብሩ ኣለኹም ኣብዚ?" እዛ ውጽኣት መንጠቕለላ ኢና ንጻወት ዘለና። ሓደ ይተሓመልና። እወ፣ ሓደ ሕመም። እዛ ናይ ሕማም እንታይ ዘኪራኒ፣ ሰዓል ሓሚሙ። ሰዓል ሓሚሙ ከይዱ ሆስፒታል፣ ሽሮባ ኣዚዙሉ፣ ሰለስተ ማንካ ናይ ብልዒ ጌርካ ኣብ መዓልቲ ስተ፣ ድሕሪ ሳልስቲ ከኣ ምጻእ ኢልዎ። ድሕሪ ሳልስትስ ብምልእታ ሒዝዋ መጺኡ። ዋ፣ እንታይ ደኣ ደይሰተኻያ ተበለስ፣ እታ ማንካ ምእታው ኣብያ ኢሉ። ክጭልፍ ጸኒሑ ተረኺቡሉ እያ። ናይ ሕማም እንዲኹም ኣምጺኹም። ናይ ውጽኣት እንድያ። ክስታይ ሓሊፉ እንድዩ። ትፈትዎ ሰብኣያ፣ ትፈትዎ እያ። ግን ብደረኻ ትዛረቦ ነገር ኣሎ። እዚ ተጸልዮ፣ ከመይ ሕጂ ከመይ ኣለኻ ኢላቶ ኣብቲ ሕክምና፣ ደሓን ኣለኹ ሕጂ ደኣ። እታ ሽኮር ኣጥፊኦማ እዮም። እታ ደም እውን ኣጥፊኦማ እዮም። ቁሩብ ኣብቲ እስትንፋስ ግን ሕጽር፣ ሕጽር፣ ሕጽር ይብለኒ ምስ በላስ፣ ቅሰን፣ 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 ንሳ እውን ከጥፍእዋ እዮም። ንሳ እውን ከጥፍእዋ እዮም። እንታይ ክትብሊ ዘለኹም ኢላ፣ እስትንፋሰይ ተጠፊኡ፣ ቻው እያ፣ እወ። ኣይ፣ ኣይ፣ ንሳ እውን ከጥፍእዋ እዮም። ንሳ እውን ከጥፍእዋ እዮም። ከምኣ እዚኣ ናይ ሆስፒታል፣ ሰብኣያ ሒዛ ከይዳ ሆስፒታል ደኺሙ እንድዩ፣ ካልኣይቲ ኮይና ሒዛቶ ከይዳ። ሕጂ እቲ ዶክተር ርእይዎ፣ ባዕ ይብላ ነታ ሰበይቲ። ኣነ ሰብኣይኪ ደስ ኣይበለንን ተበላ፣ ስታይል ኢላቶ፣ ወላ ንዓይ፣ እቶም ኣቆልዑ ትፈትውዎ ኮይኖም እምበር። ናይ ውሽጣ ኣውፂኣቶ። ሓደ ኸዓ ሳውላ ቆልዑ። ኮይኑ ሲ፣ ኣሎ ገለ ሰብ ሲ ከምዚ ማለት ሲ ምቕጣንና ጽቡቕ እዩ። ገሊኦም እውን ኣለዉ ምስ ገጅፉ ገለ ናይ ኣውደ ኣመት ክዳን ሲ ቦክስ ድዮም ክጻወቱ ገለ ኣይርዳእካን እዩ። ናብ እንዳ ዘመድ ገለ ውራይ ይህሉ እሞ ካብዚ ጣዕ ቢሎም ይኸዱ ገለ መለ ኣብዚ ኸዓ ውቃጥ ኣንበሳ ገብሩ የለን እኮ እቲ ውሽጢ ወኻርያ። ገለ ነብሶም ክኣትዉ ከለዉ ግን ናብቲ ዳስ ከኣኒ እንዳበሉ ኣትዉ። ሕጂ እቲ ሰብ እኮ እንታይ ይብል? ገሊኦም ገለ ገለ ክርእይዎም ከለዉ ኣትይዋ ኣላ። ተፍርሳ እዩ። እንዳበሉ ገሊኦም ኣለዉ። ጠጠው እንተኸለዉ እዚ እንታይ እዩ ዝገብር እዚ ዓሕሚ እዚ ዝብሉ ኣለዉ። ሕጂ ሓደ ምስ ገለ መኣዲ ተቐሪቡ ሲ እንታይ ይብል? ኣብቲ መኣዲ ምስ ክባርኹ ከለዉ ገለስ ከም ናይ ሽጋራ ገይረ ክበሉ እንተ ዓቢ ሰብኣይ። ኣቡኡ ኸኣ እቲ ቀጢን ከምዚ ከማን። መዓንጣ በተኽ እዩ። ኣቦ፣ ንዓስኻ ኣብቲኣ ተመገብ፣ ኣነ ኣብዚኣ ኮፍ ክብል የለ ገለ መለ። ሂቦስ ተቐቢልዎ ገለ መለ። እንዳበልዑ ከለዉ እንታይ ገብር? እቲ ቀባጽ ቀጢን፣ ጻዕዳ ክዳን ተኸዲኑ። በልዕ፣ በልዕ፣ ምስ ናብቲ ክዳኑ። ደንጀር ከም ስላታ ክዳን። ዝዓርከይ ገለ። ባኾን ካለ ኣብ ክዳነይ ገለ፣ እሞ ገጽካ ዘይገብረካ። ንስኻ ኣብ ገጽካ መቑረየካ። ዋ፣ እቲ ክንዲ ገለ ኸኣ ተጊጉ፣ ደገ ንውጻእ ኢሎም። ሓንቲ ቤተሰብ ነጊርዎ፣ ዋ፣ መዓንጣ በጃኻ፣ በጃኻ፣ መዓንጣ በጃኻ፣ በጃኻ፣ ለሚኖሞ። በቃ በጃኹም ግደፉና፣ እንታይ ኣምጽኦ እዚ ከምዚ በላዕላዕ ዝብል ኣብ ደገ ምስ ኮኑ፣ ሓፍ ኣቢሉ ነዚ ክንዲ ገለ ኣብቲ ዕቋር ማይ ነይሩ፣ ኣንስቲ ናይ ውራይ ገለ ናይ ድስቲ ዝጉሕፋ ናብኡ እትዩ። እውይ። ሰበይቲ እንታይ ኢላቶ? ኦኬ፣ ከምዚኣ ዶ ጽቡቕ? ክዳን ሓበሻ ጌርካ፣ ሬንጀር ጌርካ ምውጻእ። ናይዛ ብልዒ እንታይ ዘኪራ? ኣብ ቅነ ኣውደ ኣመት ሲ፣ ኣብ ቅነ ኣውደ ኣመት ሕጂ እንታይ መጠንቀቕታ ኣለና? እቶም ገጀፍቲ ካብ ቀጠንቲ ተጠንቀቑ። እሶም እዮም ኣኪላ። እወ፣ ንሕናስ ኩሉ ግዜ ጾም ኢና። ንሕና ናትካ ጾም። እንድዮም ፍትፍት ባዕሉ ዝሃበካ ጾም። ከምዚ ማኛ ገለመለ እንዲ ብኢድ ኢኻ ማንካ ኣይነበሮን። ይበልዑ፣ ይበልዑ። ሕጂ ምስ ወድኡ እቲ ሓደ፣ ኣው ብባዕ፣ ኣብ ብባዕ ኣቢልዎ ነዚ ጻወ። ርእይዎ እንዲ ምስ ወደስ እዚኣ እባ ምሳኻ ኢልዎ። ኣልምጣሮ። ሕጸባ ወጣ። ለክመና፣ ሕጸበና። ለክማ። ክቡራት ተዓዘብትና፣ እዚ ዘለናዮ ጽቡቕ እኳ እንተኾነ፣ ግን ቁሩብ፣ ጸሓይ። ነዘን ደቂ ሄዋን ጸሓይ ብርትዕ ኢላተን መስለኒ። በራዚል ገጽና ክንከይድ ንብል ኣለና፣ እቲ ሕብርና ኣብላ ኣለዋ እሞ፣ እወ። ቁሩብ ክንቀሳቐስ ኢና። ናብኡ ገጽና ንጸሪ ኣለና። ክሳብ ሽዓ ግን ሼር፣ ላይክ፣ ሳብስክራይብ ከይትገድፉና። ኮመንት ኸኣ እዚ መደበር እዩ፣ እዚታት በዚ ዘይሓለፈ ሰብ የለን። ስለዚ ሕጂ እንታይ ኣሎ መስለካ፣ ኩሉ ግዜ ዓይኒ ዓዲ ዝበሃል ነገር ኣሎ። ዓይኒ ዓዲ መደበር እዩ እኮ። ኦ፣ ዓይኒ ዓዲ መደበር እዩ፣ እግሪ ዓዲ ከኣኒ ከተማ እዩ። እዚ እንዳ ደርሆ። ካብቶም ኣብ ኣፍሪቃ ከኣኒ እቶም ዝዓበዩን ዝጠንተውን ቅርስታት ክሳብ ሕጂ እዋን ዝኸይድ ዘሎ ማለት እዩ። ብፍቕሪ፣ ብስኒት፣ ብሓባር ኮንካ ማለት እዩ። ካብቲ ዝዓበየ ክሳብ ዝተሓተ ተዋሂድካ፣ ተኸኣኢልካ፣ ተፋቒርካ ትኸደሉ ነገር ማለት እዩ። ወዲ መደበር ተኾንካ ተመርዒኻ ይሽግረካ እዩ። ናይ ብሓቂ እዎ። እንድሕር ጓል ኣምፂኻ ማለት ብገለ ሰሊጥካ እሞ ገለ ተኸሲሶምኻ መደበር ባዕሎም ኣለኻ፣ ቤተሰብ ኣየድልየካ። እዎ። መደበር እውን ኣይኮንካን። ማሕበር እያ በቃ። ክሰርሕ ኣለኻ፣ እዎ። እዎ። መደበር ተኾንካ ከይድ ምስቶም ጀምዓኻ ኮንካ ፈቲሕኻዮም ምሳይ። እዚ ሕጂ ስለዚ ፍቕሪ እዮም። እዎ፣ መደበር ሲ ዓዲ ፍቕሪ እያ። እዎ። ስለዚ ኣብዚ ፍቕሪ፣ ዓዲ ልምዓት፣ እዎ። ዓዲ ምዕባለ። ኩሉ። መደበር ደኣ እሞ ክንደይ ሰባት ድዩ ካብዚ ተደሪሩ ድሓድር? ክንደይ ሰብ እዩ ማዕቢሉ ዘሎ ካብዚ ካብ መደበር? እዎ። ካብ ቀደሙ መደበር ሲ ናይ ድኻ ሰፈር እዩ። ኩሉ ዝመጸ ሰብ ኣብዚ ጾሙ ሓዲሩ ኣይፈልጥን። እዎ፣ ዋላ እቲ ኩሉ ዝሰርሕ ሰብ። ጥራይ ደይኮነ ከማን እቲ ደገ ድውዕል ስራሕ ዘይረኸበ ምስቲ ዝሰርሕ፣ ሓናይ እዎ። ተመሲሕኻ ዲኻ እንዳተባህለ፣ ተደሪርካ ዲኻ እንዳተባህለ እዩ ብሓንሳብ ዝበልዑን ዝሰትዩን። ተባኢሶም ሓደ መዓልቲ ኣይውዕልን እዩ ባእሶም። ርኢና ጽባሒቱ ንፈልጥ ቆሪስካ ዲኻ? እዎ። ተባሂሎም ብቁርሲ እዮም ድዕረቑ ምሸት እንድሕር ተባኢሶም። መደበር ደኣ እሞ ክንዲ መደበር የለን። ይገርመካ፣ ሕጂ ሲ ናይ መደበር ካብ ኣምጻኹም ሲ፣ ኣነ ቀደም ሲ፣ ሓቂ ዘረባ፣ ኣነስ ገለ ንግደፎ፣ ኣለሚንዮም ይሸይጥ ነይረ። ደይኮንካ ምዝራብ ኣይፈቱን፣ ሓቂ ምዝራብ ኣይፈቱን። ኣቦይ ገዛ ዝበሃል ነይሮም፣ በዚ ኣብ ናብዚ ኣንጎሎ ዝገዝኡልና። እዚ ቀጢን ቆልዓ በሊሕ እዩ። ናቱ ሚዛን ብጣዕሚ ይምዘን ይብሉ። ክንደይ መዓልቲ፣ ድሕሪ ክልተ ወርሕን ገለን ግን፣ ሓደ መዓልቲ ድስቲ ካብ ገለ መለ ኣላዒለስ፣ ጠስሊቐ እምኒ እትየ ኣምፂአላስ፣ ኣቦይ ገዛ መፅያ ገለ መለ፣ ክንዲ ገለ ዳዊት ሳሪያትኒ። በዚ እሞ ጽናሕ ንስኻ ኢላ። እቶም ኣለሚንዮም ዘምጻኹም ምጹ። ንስኻትኩም ፈረንታያ ስለ ዘይብሉ። እምነት ኢኻ ትብላ ኔርካ ነቲ ሚዛን። ሚዛን፣ ሚዛን፣ ሕጂ ሚዛን ክረዝነሉ ኢሉ እዩ። ኣብኡ ዝጭፍልቖ ዘሎ። እቶም ኣለሚንዮም ዘምጻኹም ዝተፈላለዩ። ንስኻ ግን ፈረንታያ ከምዚ ናይ መደበር ነገር ናይ ስራሕ። ጽባሕ ንግሆ መደበር ማለት እዩ። ኣብ መላእ ዓለም ዘለኹም ካብዚ ዝስርሓ ሄሊኮፕተራት ኣለዋ ማለት እዩ። እዋ። እዋ። ኣብዚ ዝስርሓ ዓብዪ ንብረት ኣሎ። ብሓፈሽኡ ኣብ መላእ ዓለም ኣብ ዝስርሑ ነበርኩም ጀምዓና ኩሉ ክፋል ዓለም። ሰብ ኣልቦ ነፈርቲ በል እምበር፣ እንታይ ሄሊኮፕተር? ሰብ ኣልቦ ነፈርቲ መራ። ሰብ ኣልቦ ነፈርቲ ካብዚ ክስርሓ እየን፣ ክትርእየን ኢኻ ካብዚ ክወፀ እየን። እዋ እሞ፣ ግን ንገሩኒ እዚ ቅድም። እሞ ክቡራት ተዓዘብትና ንቀሳቐስ ኣለና። እዛ ጂራ ፊዮሪ፣ ኣብቲ ቀደም ዝነበረታ ከማን ፊዮሪታት ገለ ነይሩ። ሕጂ ካብዚኣ ጀሪርካ ስጋብታ ናይ መወዳእታታ ናይዚኣ ሕንጻጽ ማለት እዩ፣ ምስ መጻኻ 15 ሳንቲም እያ ነይራ። ካብዚኣ እንድሕር ደኣ መጺኻ ከኣ፣ ካብዚኣ መጺኻ ከኣኒ እንድሕር ደኣ ካብኣ ተጠዊኻ ከኣኒ 10 ሳንቲም እያ ነይራ። ሕጂ እዚኣ እንታይ እያ ወሲኻ? 5 ሳንቲም እያ ወሲኻ። ሕጂ ኣብቲ ዘካርይሉ ዝነበሩ፣ ቅድሜና ነይሮም ዓበይቲ በዓል ደሳለ ነጋሽ፣ በዓል ዓበይቲ በዓል ሓሪፈይ ረዘነ፣ በዓል የለቆ እዩ ዝበሃሉ፣ ትግራዋይ ዝነበረ የለቆ፣ ሓያል ኮርሳተረ ዝነበሩ ማለት እንድዮም። ሕጂ፣ በዓል ባድረ፣ ዓበይቲ በዓል መብሬ፣ በዓል ብሊቶ ወለ ዝበሃሉ ነይሮም ኣብዚ ማለት እዮም። ከም ኣያያታትና፣ ከም ዓበይቲ ኣሕዋትና እንዲና እሶም ንፈልጦም። ኣብዚ ነካሪ ከም ዝነበርና ሲ ሓደ መግለጺ እዩ፣ ምስዚ ውደ ዓመታት መግለጺ ንህቦ ዘለና ማለት እዩ። ሕጂ ካብዚ ኣትሒዝካ ከኣኒ ንካምቦ ሰራየ፣ ንካምቦ ሰራየ ከኣ ምስ ከድካ ከኣ ካምቦ ሰራየ ተጠዊኻ ስጋብ ኣብዚኣ ምስ መጻኻ ከኣኒ ሕርካም እያ ትወስድ ነይራ። ናይ ሕርካም ነይራ ማለት እዩ። ካብዚኣ ከኣኒ ናብኣ ከኣኒ 10 ሳንቲም፣ እዚኣ ጅር እንድሕር ደኣ ተጠዊኻ እንድሕር ናብኣ በጺሕካ መጺኻ ከኣ 5 ሳንቲም እያ ትውስኽ፣ 15 ሳንቲም ማለት እዩ። እቲ ዝነበረ ክራይ ማለት እዩ። ሕጂ ደገፍቲ ከኣ ነይሮም ዝድግፉ። ሓደ ሰብ ሰለስተ ኣርባዕተ ብሽክለታ፣ ሽዱሽተ ብሽክለታ ዝነበርኦም ነይሮም። ኢንግሎዞን ዝበሃላ፣ ቤንቲ ሰይ፣ ቤንቲ ኳትሮ፣ ቤንቲ ኦቶ ዝበሃላ ብሽክለታ ከኣ ነይረን። ቤንቲ ኳትሮ ማእኸሎት እንድየን ነይረን። እዘን ማውንቴን ካልእ ገለ ኣይነበረን ኣብቲ ግዜ። ቤንቲ ሰይ ከኣኒ እተን ዕብይ ዝበላ እየን ነይረን። ቤንቲ ኦቶ ከኣ ነይረን። ቤንቲ ኳትሮ፣ ቤንቲ ኦቶ፣ እዘን ኢንግሎዞን ነይረን። ግራሴላ ከኣ ዝበሃላ ከኣ ነይረን። እዘን ማንቲለ ዝመስላ ማኖብሪየን እሰን ከኣ ነይረን። ሕጂ ኣብቲ ግዜ ዝነበረሉ እተን ብሽክለታ ዝነበራ ማለት እየ። ሕጂ ዋላ ኣብቲ ዋግአን ዋላ ንዕአን ዋላ ሕሱር እኮ ነይሩ። ከምዚ ኣብቲ ኣኼድና ብ180ን ብ150ን ኢኻ ትገዝአን ነተን ብሽክለታ። ማለት፣ ታርጋ ኣይነበረን ኣብተን ደካርዩ ዝነበሩ። ሕራይ ከኣኒ ምስቲ ጥዑም ህይወት ምስ ምንባር እዩ ሓደ መግለጺ። እቲ እቶም ምሳና ዘካርዩ ዝነበሩ ከማነ ኣብ ዘለዉ ሃልዮም ሰላም ንብል ኣለና። የቐንየልና በሉ እስከ። ሲነማ ሰመረ። ሰመረ። ይኸዳ ኸ ዝወራ ነይረን? እወ። ሕጂ ጎማ ከለማዳርያ ኮቦርቲኖ የብለንን። እታ ሓፂን ተንዲኖ ኮይናስ? ብስልኪ ተኣሲራ ከቢብ፣ ከቢብ፣ ከቢብ ገይሮም፣ ገይሮም ይኸዱ። ሕራ ከመይ ዝወራ ኸ? ጽቡቕ። ከም ሳይክል? እዚ ዋላ እዚ ቢዳለ ገለ ዘለዎ? እወ፣ እወ። ሕጂ እተን ሽዑ ከምኡ ተሰሪሐን ነበራ፣ ገለ ካብአን ህልዋ ዶ? እዚ እኮ ቅርሲ እዩ። እወ። ኣነ ብዙ 70 ዓመት እየ ሰሪሐ። እወ። 70 ዓመት? ወዲ 9 ዓመት እየ ሰሪሐ። ወዲ 9 ዓመት፣ ኦኬ። ሕጂ ፈልጠካ እኮ እየ። ንኮተሩሽ፣ እንታይ እየ? ንኮተሩሽ ገለ ኢና ሰሪሖ፣ ባቲ ግዜ እዚኣ፣ እንዳ ማርያም። እወ። 1914። እወ። ካቴድራለ፣ እዛ ቤት ትምህርቲ እያ ትበሃል። መደበር። እዚኣ ድያ ዋላ እታ እዚኣ እንዳ ኣዱሊስ? ማርያምን፣ ካቴድራለ ሓሙሽተ እየን። ብሓንሳብ ተሰሪሐን። ኦኬ። የቐንየለይ። መን ትብል? በየነ ቺና ይበሃል። በየነ ቺና ንፋለጥ እንዲና ምስ በየነ። 70 ዓመት ኣብ መደበር ዘገልገለ ሰብኣይ ራእይዎ። መደበር ማለት እሱ እዩ። 70። ወዲ 9 ዓመት ማለት። ኣብዚ ዓብዩ፣ መደበር ዓብዩ። እንድዒ ደኣ እምበር ገዛ ክድቅስ ከሎ ኳሕኳሕ ኣብሉ ክድቅስ እዩ ድብሎምስ። በየነ፣ ሰላም። በል እስከ። እንዲያ። ኣብኡ ከለና በዚ መደበር ካብ መጻእና፣ እስኪ ኣብዚ ውሽጢ እንታይ ርእይቶ ኣለዎም? ንመን የውሃና ክብሉ ደልዩ? ገለ እስኪ ንሕተት ኢልና ኣቲና፣ ስራሕ እንዳሰርሐ ረኺብናዮ ኣለና። ክቡር ጋሻና መን ክብል? ሚካኤለ። ሚካኤለ መን? መንግስቱ። ኦኬ፣ ኣብዚ ክንደይ ጌርካ ካብ ትሰርሕ? ካብ ደርጊ ስሒትና፣ ካብ ደርጊ። ካብ ደርጊ? እወ። እውይ፣ እሞ እንታይ፣ ኣብ ትሕቴኻ ንስኻ ዓለምካዮም ገለ ከለዉ ዶ? ኣለዉ፣ ብዙሓት ኣለዉ። ኣብዚ ኣለዉ ምሳኻ? ኣለዉ፣ መጺኦም። ሕራይ፣ በዚ ምኽንያት እዚ ኣብ ሲኔማ ሰመረ እንዲ ክዝርጋሕ፣ ዮሃና ንክትብሎ ትደሊ ሰብ ተለካ? ሓንቲ ዮሃና ንሓድሽ ዓመት ርሑስ ኣውደ ዓመት ይብል። እዎ፣ ንመን እሞ? ንኹሉ ህዝቢ ኤርትራ፣ ንሓይልታት ምክልኻል ኤርትራ። ሰላም ጥዕና። ሲኔማ ሰመረ። ዘትና ደጊምና ደጋጊምና ርሑስ በዓል እንዳበልና፣ እንቋዕ ጾመ ልጓምኩም ፈትሐልኩም እንዳበልና፣ ሕጂ ድማ ኣብ ማእከል መደበር ኢና ዘለና። ሓደ ጋሻ ኣለኒ፣ ሙሉእ ሽምካ ተላለየኒ? ሽመይ በረኸት ገዛ እበሃል። ኣረ በረኸት፣ ኣብዚ መደበር ክንደይ ዓመት ሰሪሕካ? ኦልሞስት ዳርጋ 35 ገለ ገብር። ኦኬ፣ እሞ ነዊሕ ጌርካ ኢኻ። ዘፍረኻዮም መንእሰያት ገለ ኣለዉ ዶ? ኣለዉ። ኦኬ፣ ጽቡቕ ሕራይ። ብምኽንያት ኣውደ ዓመት ዮሃና ትብሎም ሰባት ተለካ ዕድል ክበካ። ኣነ ዮሃና መጀመርታ ንመላእ ሓይልታት ምክልኻል ኤርትራ፣ ኣብኡ ተረፈ ከኣ ነዞም ኣብ መደበር ኣፍረይቲ ዝኾኑ መንእሰያት ንኹሎም ናይ ዮሃና መልእኽቲ ከመሓላልፈሎም ይደሊ። እሺ፣ የቐንየልና በረኸት ሓወይ። Thank you። ኣረ ክቡራት ተዓዘብትና፣ እዚ ትሪእዎ ዘለኹም ኳሕኳሕ እዮም ድብሉ ዘለዉ። ኣብ ማእከል መደበር ኢና ዘለና። ሕጂ ኸኣ ሓደ ኣብዚኣ ጋሻ ኣለኒ። ኣቦ፣ ሓንሳብ ዶ ከርፈኩም? ሕራይ፣ እሺ፣ ሙሉእ ሽምኩም ተላልዩኒ። ሽመይ ገብሩ። ሕራይ፣ ባባ ገብሩ፣ ኣብ ስራሕ ክንደይ ዓመት ጌርኩም? ዳርጋ 50 ቀሪበ። 50 ዓመት ጌርኩም? ኦኬ፣ ጽቡቕ። እሞ ክንዲ ናይ ሰብ እዩ። ሕራይ፣ ባዕልኩም ዘፍረኹሞም ገለ ኣለዉ? እንታይ ደቅና መሊኦም። መሊኦም ኣለዉ ዶ? ኣበ እንታይ እዮም? ብጉንዲ ዓሙቕ ነይሩ። እዋ፣ ጉንዲ ገይሮም፣ ወለ ጸሪብካ ቢልካ ክንደይ ነይሩ። ሕጂ ተላቲፍና ዝሓጺን ግዜ ምጽለዮ። እዚ ናይ መርከብ መዐሸጊ እዩ። ኦኬ። እንዳ ትረ ምስ መጸ ኣብዚ ጀሚረ ኣነ። ሕጂ መቕጣዕ ከዓኒ ብመቕጣዕ ቅጣዕ ነይሩ። ደሓር ብስካርቤሎ ንቐጥዖ። እ? ሕጂ ዳርጋ መምህር ነይሩ፣ መምህር እበር። ኦኬ፣ ኣዝዩ ኣድካሚ ስራሕ እዩ፣ ግን ኣዚኹም ንፉዓት ኢኹም። ካልእ ኸ እንታይ ትገብሩ? ካልእ ኸ እንታይ ትገብሩ? ካልእ በቃ እዚ ጥራሕ መደበርና ንሰርሕ። ኣሰይ ሕራይ ማራ ኳሕኳሕ ኢና፣ ጽቡቕ ድምጺ ኢና ንሰምዕ ዘለና። ሕራይ ብምኽንያት ኣውደ ኣመት ኣብ ሲኔማ ሰመረ ዝፍኖ ዘሎ መደብ እንድዩ። ብምኽንያት ኣውደ ኣመት ርሑስ በዓል ትብልዎም በቃ። ሙሉእ ስድራ ቤትና ኩሉ ዓለም ሙሉእ ሰላም ፍቕርን የምጸልና። ኣረ ኣባ ገብሩ የቐንየልና። እውይ፣ ኣነ ገሪምኒ ዘሎ፣ እዞም መደበርሲ ኣብ ገዝኦም ምስ ኣተዉ ከመይ ኢሎም ድቁስ ይኾኑ? ወይ ከዕልሉ ከለዉ ሓናት፣ ኣነ ሓናት ክሕዘኒ ቁሩብ ተሪፉኒ። ክገርመካ ኢባ፣ ኣብ መደበር ዘይስራሕ ነገር እንድሕር ኣሎ ሰብ ጥራይ እዩ። ናይ ብሓቂ፣ ናይ ሰብ ኣብ ብሓቂ። መደበር ክስራሕ ኣይከኣልን እዩ። ተዘይኮይኑ ግን ዋላ እዚ ኣቶሚክ ኣምጻለይ እዚ ሚሳይል እውን ኣብ መደበር ክስራሕ ኣይከኣልን። እዚ የለ። ዝድርበይ ነገርሲ የብሉን። የብሉን። ኩሉ መዓል ላይ ድውዕል በቃ። ግርም እዩ ዝብለካ። ኢባ፣ ርሑስ ኣውደ ኣመት ንበሎ። እወ። እሞ ርሑስ ኣውደ ኣመት ያ ጀማ። ርሑስ ኣውደ ኣመት። ንኹሉ፣ እወ፣ ንኹላኹም። ኣብ መደበር ኩላ መደበር ርሑስ ኣውደ ኣመት። የስ፣ የስ።